ሰላም ፍትዋት ቤተሰብ እዚ ቻናል ቅድምና ብቲ ፊልም እታውና ንዓኹም ቀላል ዝኾነት ንዓና ግን መበረታትዒት ንብላ ሳብስክራይብ ብምግባርን ላይክ ብምግባርን ናብ ኩሉ ንኽባፅሕ ደገፍኩም ኣይፈልየና። እቲ ታሪኽ ዝጅምር ኬቲ ዝተባህለት ጓል ኣብ ቤት ትምህርቲ ውሽጢ እንግሊሽ እናምሃረት እዩ ዘርእየና። ካብቶም ተምሃሮ ግን እቲ ሓደ ነቲ ትምህርቲ ምክትታል ኣቋሪፁ ካልእ መጽሓፍ እንዳነበበ እዩ ነይሩ። ንቕፅዓቱ እውን ኣብቶም ተምሃሮ ገጽ ጠጠው ኢሉ እቲ መጽሓፍ ንኽነቦ እያ ዝገበረት። ኮይኑ ግን እቲ መጽሓፍ እንትነቦ ናይቶም ተምሃሮን ናይ ኬቲን ትኹረት ስሒቡ ኩሎም ብጽሞና የዳምጽዎ። ኣብቲ ሰዓት ድማ ናይቲ ቤት ትምህርቲ ዳይሬክተር መፅኡ ይዕዘቦም። ንኬቲ እውን ንብሕታ ረኺቡ ብግልጽ ዝኾነ ዘረባ ነቲ ስራሕ ክተቋርጾ ይእዝዛ። እዚ ምርኢት ዝወስደና ድማ ኣብ ናይ ሴል ስራሕቲ ዝተዋፈረት ሜጌን ዝተባህለት ጓል እዩ ዘርእየና። ሜጌን እውን ናይ ኮስሞቲክ ኣቑሑታ ናብ ሓደ ካምፓኒ ንኽትሸይጥ እናፈተነት እያ። ኮይኑ ግን ንኽትሸጠሎም ሓሲባቶ ናብ ዝነበረ ሰባት ዋላ ሓንቲ ኣቕሓ ባህ ስለ ዘይበሎም ከይተሳኽዐላ ይተርፍ። ሜጌን እውን እቲ ስርሓ ስለ ዘይተሳኽዐ ብቁጥዕ ካብቲ ቦታ ትወፅእ። ማኪና እውን ዝገበረትሉ ቦታ ንምቕማጥ ዝፍቀድ ስለ ዘይነበረ እቶም ፖላዊስ ነቲ ማኪና ሒዞሞ ይኸዱ። ኬቲ እውን ካብ ስርሓ ናብ ገዛኣ ትምለስ። ኣብኡ እውን ኬቲ ምስ ሜጌን ኣብ ሓደ ገዛ ዝነብራ ናይ ቀረባ መሓዙት ምዃነን እዩ ዘረድአና። ኬቲ እውን ናብ ገዛ ብትኣትወሉ ሰዓት ሜጌን ኣብቲ ውሽጢ እናደነሰት ትረኽባ። ኬቲ እውን ተደሚራ ብሓንሳብ ክድንሳ ጀሚረን። እቲ ስራሕ ከመይ ከም ዝነበረ ተሓታ። ሜጌን እውን ዋላ ሓንቲ ኣቕሓ ከም ዘይሸጠትን ማኪና እውን ኣብ ዘይፍቅድ ቦታ ስለ ዝገበረት ፖሊስ ከም ዝወሰደላ ትዛረብ። ኬቲ እውን ብግዲኣ እቲ ዳይሬክተር ስራሓ ንኽትለቅቕ ከም ዝገበራ ትዛረብ። ኣብቲ ንግሆ ሜጌን ንኬቲ ካብ ድቃሳ ኣልዒላ ዓርስና ፍትሕ ክነብል ናብ ዝኾነ ቦታ ንኺድ ትብላ። ኬቲ እውን ኣብ ጽቡቕ ድቃስ ስለ ዝነበረት ክንዘራረበሉ ኢና ምስ ስትብላ ሜጌን ናይ ኤር ትኬት ከም ዝቆረፀትን እቲ ሰዓተን እውን ድሕሪ 3 ሰዓት ምዃኑ ትዛረብ። ኬቲ እውን ክትከይድ ዋላ እኳ እንተዘይደለየት ሜጌን እቲ ትኬት ስለ ዝቆረፀት ብሓንሳብ ንክኸዳ ትውስን። ኣብቲ ኤርፖርት ውሽጢ ድማ ናይ ፍተሻ ሰልፊ ብጣዕሚ ነዊሕ ስለ ዝነበረ እቲ ሰዓተን ኣኺሉ ንኽሓልፍ ይጽጋዕ። ንከይሓልፈን እውን ሜጌን ንሓደ ናይ ፕሌን ሰራሕተኛ ነቲ ሰልፊ ክሕልፋ ብጽቡቕ ዓይኒ ክትሪኦ ትጅምር። ሓሳባ እውን ተሳኺዑ እቲ ሰራሕተኛ ስለ ዘሕለፈን ናብቲ ፕሌን ይኣትዋ። ካብኡ ድማ ኬቲ ፕሌን ስለ እትፈርሕ ኣብ ናይ መስኮት ዘሎ ፀግዒ ኮፍ እንትትብል ሜጌን ከዓ ኣብቲ ሓደ ፀግዒ ኮፍ ትብል። ኬቲ ከዓ ኣብቲ ምልዓል ንኸይትፈርሕ ዝገብር መድሓኒት ውሒጣ ንምጓዓዝ ትዳሎ። ድሕሪ ንእሽተይ ግዜ ድማ ራያን ዝተባህለ ሸበላ ወዲ መፅኡ ኣብ መንጎአን ኮፍ ይብል። ኬቲ ምስ ሜጌን ድማ በቲ ጽባቐኡ ስለ ዝተማረኻ ክልቲአን በብናይ ዓርሰን ቀልቡ ንምውሳድ ይፍትና። ኬቲ ድማ እቲ ዝወሓጠቶ መድሓኒት ድቃሳ ስለ ዘምፅኣላ ኣብ ዝደቀሰትሉ ሰዓት እቲ ፓይሎት ዝኸዝሉ ዘለዎ ቦታ ናይ ኤር ኮንዲሽን ጽቡቕ ስለ ዘየለ ንግዚኡ ኣብ ቀረባ ናብ ዝርከብ ከተማ ንክዓርፉ ከም ዝተገደደ ይዛረቦም። እቲ ናይ ኤር ኮንዲሽን እውን ክሳብ ዝተኻኸል ኣብ ዝዓረፉሉ ከተማ ውሽጢ ሆቴል ንምሓዝ በቲ ናይ ሆቴል ማኪና ይኸዱ። ናይቲ ሆቴል ተቐባሊት ከዓ ካብቲ ናይ ፕሌን ስቴሽን ሒዝወን እናመፀ ናይ ሜጌን ቦርሳ ከም ዝተረሰዐ ይዛረበን። ኬቲ ምስ ሜጌን ደኺምወን ስለ ዝነበረ ንኽዕርፋ ናብ ክላሰን ይኸዳ። ኣብ መንገደን ድማ ራያን ካብቲ ሊፍት እናወፀ ይረኽብኦ። ኣብቲ ፕሌን ውሽጢ እውን እናሃለወ ራያን ዝኾነ መርዓ ከም ዝነበሮ ስለ ዝተዛረበን እቲ ናይ መርዓ መዓልቲ ደኣ ኣይሓልፈካ እንዲዩ ይብልኦ። እሱ እውን እቲ ናይ መርዓ መዓልቲ ጌና ስለ ዝኾነ ፀገማ ይብሉን ኢልወን ኣብቲ ምሸት ናይ ድራር ዕድመ ይፅውዐን። ንሳተን እውን ተሰማሚዐን ናብቲ ዕድመ ይዳለዋ። ሜጌን ግን ቦርሳ ኣብቲ ስቴሽን ስለ ዝተረሰዐ እትገብሮ ክዳን ስለ ዝሰኣነት ንኬቲ ቀምሻ ክተለቅሓ ምስ ሓተተታ ኬቲ ሓንቲ ቀምሽ ከም ዘለታን ዳውን ከም ትገብራ ትዛረባ። በዚ ምኽንያት ከዓ ኬቲ ንብሕታን ራያን ክትረክብ ትኸይድ። ራያን እውን ሜጌን ንምንታይ ከም ዘይመፀት ምስ ዝሓታ ኬቲ ከም ዘይትፈልጥ ነይሩ ዝተዛረበቶ። እናዕለሉ እውን እንከሎ ሜጌን ናይ ህንዲ ክዳን ተኸዲና ትመጽእ። ራያን ድማ ሜጌን ብዝገበረቶ ናይ ክዳን ቅዲ ብጣዕሚ ይድነቕ። ኣብቲ ሰዓት ኣብ ዜና እቲ ናይ ኣየር ኮንዲሽን ብጣዕሚ እናሓየለ ስለ ዝኾነ ዋላ ሓንቲ ናይ ፕሌን በረራ ንዘይተፈለጠ ግዜ ንከይካየድ ትእዛዝ ይዛረብ። ራያን እውን እቲ መርዓ ክሓልፈኒ ይኽእል እዩ ብዝብል እንትቆጣዕ ኬቲ ምስ ሜጌን ንኽህድኦ ይፍትና። ንእሽተይ ምስ ፀንሑ ኣብቲ ክለብ ብሓንሳብ ክድንሱ ይጅምሩ። ሜጌን እውን ብዳንስ ንራያን ቀልቡ ንምውሳድ እናፈተነት እንኮላ ክዳና ስለ ዝተቐደደ ብጣዕሚ ትሓፍር። ተታሒዞም ድማ ካብቲ ክለብ ብምውፃእ ናብ ክላሶም ይኸዱ። ኬቲ ምስ ሜጌን እውን ብናይ ራያን ምኽንያት ብጣዕሚ ክጨቃጨቃ ይጅምራ። ኣብ ቀጻሊ መዓልቲ እውን ሰለስቲኦም ብሓንሳብ ናብ ሓደ ዓብዪ ናይ ፍሕኛ ደይቦም ክዝናነዩ ይራኸቡ። ኬቲ እውን ብራኸ ከም ዘፍርሓ ምስ ተዛረበት ራያን ዋላ ሓንቲ ፀገም የለን ናብኡ ምኻድ ኣየድልን ናብ ካልእ ንኺድ ይብል። ሜጌን ግን ፈሊጣ ምስ ራያን ንብሕታ ክትከውን ስለ ዝደለየት ንኬቲ ኣነ ምስ ራያን በፂሕና ክሳብ ንምለስ ናብ ሓደ ሙዚየም ኪዲ ክትብል ትዛረባ። ኬቲ እውን ንራያን ምስ ሜጌን ንበይኖም ክትገድፎም ስለ ዘይደልየት ምስኣቶም ንኽትከይድ ትውስን። ሰለስቲኦም እውን ብሓንሳብ ከይዶም ብራኸ እናወሰኸ ዝመፀሉ ኬቲ ብጣዕሚ ክትፈርሕ ትጅምር። ራያን ከዓ ስለ ዝሓዘነላ ንክህድኣ ይፍትን።
ميغن دما شامباين نخفتت اتمخدن سلازنطره بزحسحق كنتات نت زغنح زنبره سباي حدا عينو يحاسيو نايت ገነሐ ሰብኣይ እውን ዓይኑ ስለስተሃሰ ናብቲ ሰባት ተኣኪቦም ዝነበረ ቦታ ይወድቁ ካብኡ ድማ ተተሓሒዞም ናብቲ ሆቴሎም ይምለሱ ረየን ክሕምስ ናብቲ ገንዳ ይኸይድ ክልቲአን ናይ ረየን ቅልብን መስሓብ ሓፀርት ክዳን ተኸዲነን ናብቲ መሐመስ ቦታ ብምኻድ መናብ ምሕማስ ንፉዕ ከም ዝኾነ እናተወዳደራ ናይ ሜግን ዓይንን ኣብ ማህሲቲ ይበጽሕ ኣብ ቀጻሊ መዓልቲ ድማ ክልቲአን ኣብ ካፌ ኮፍ ኢለን ከለዋ ረየን ሻንጥኡ ሒዙ ካብቲ ሆቴል ናወፀ ይዕዘብኦ ክልቲአን እውን እናጎያ ከይደን ናበየና ኸደ ከም ዘሎ ይሕትኦ ንሱውን ብፕሌን ናይ ምኻድ ተስፋ ስለዘይብሉ ብማኪና ናብቲ መርዓ ክኸይድ ከም ዘለዎ ይዛረበን ኬቲ ምስ ሜግን ድማ ሙዙኡ ብሓንሳብ ንክኸዳ ይድምንኦ ረየን እውን ሓዚኑለን እሺ ስለዝበለን ኣብ ናብታ መኪና ውሽጢ ኣትዋ ነቲ ማኪና ዝዝውር ሰብ ድማ ክሬግ ዝበሃል እንትኾን ሜግን እውን በታ መለኻኽቱ ፈትያቶ ነይራ እያ ታይ መዓቱ እዛ ጓል ንዝረኣየቶ እያ ትፈቱ እቶም ሰባት ኣብ ጉዕዞኦም ድማ ሜግን ናይ ረየን እዳው ሎሽና ለኸይት ኬቲ ብጣዕሚ ትቐንዕ ንሜግን እውን ክትሕፍር ክትብል ኣብ ናይ ቁልዕነታ ግዜኣ ዝተለዓደቶ መስሓቅ ፎቶ ንረየን ትህቦ ኣብቲ ድሓር ቤንዚን ክቐድሑ ኣብቲ ናይ መዕደኒ ቦታ ጠጠው ይብሉ ኬቲ ከዓ ናብ ሸቓም ስትኸድ እቲ ቦታ ብጣዕሚ ዝረስሐ እዩ ነይሩ ኬቲ ግን ክትዓቅሮ ስለዘይከኣለት እናተሰከፈት ግን ክትሸይን ትጅምር ኣብቲ ሰዓት ሜግን ብፍላጣ እቲ ናይ ሸቓቅ ማዕጾ ንኸይኽፈት ብደገ ተዓጽዋ ኬቲ እውን መውጽኡ ስለዝሰኣነት በቲ ናይ ሸቓቅ መስኮት ገይራ ምስ ወፀት ክዳና ኩሉ ስለዝረስሐ ብጣዕሚ ትቁጣዕ ረየን እውን ስለዝረኣያ እንታይ ከም ዝተፈጠረ ይሓታ ንሳ ድማ ዝኾነ ሰብ ነቲ ሸቓቅ ብደገ ከም ዝዓፀወ ነጊራ ዓርሳ ተሓፂባ ጉዕዞኦም ይቕጽሉ ኣብቲ ጉዕዞ ድማ ኬቲ ፈሊጣ ክሳደ ሒሙኒ ብምባል ንረየን ድረዘለይ ትብሎ ሜግን ከዓ ነዚ ምስ ረኣየት ብጣዕሚ ትቁጣዕ ሕናኣ ክትፈድውን ኣብ ዋይን ውሽጢ ናይ መደቀሲ መድሓኒት ገይራ ንኬቲ ምስ ትህባ ንሳይ ሰትን ምስ በለት ክሬግ ካብ ሜግን ብምሕዳግ ኩሉ ትዋይን ሰትዮ ሜግን ከዓ ክሬግ ኣብቲ ድሓር ድቃስ ወሲድዎ ከይቐትሎም ሓሲባ መላሊሳ ንክሬግ ዝደኸመካ እዩ ዝመስል ደቅስ ኣነ ነታ መኪና ክዝውራ እየ ትብሎ ንሱ እውን ዋላ ሓንቲ ሓገዝ ከም ዘይደሊ ተዛሪቡ ምዝዋር ይቕጽል ድሕሪ ንእሽተይ ጻንሒት ሰለስቲኦም ደቃስ ወሲድዎም ይድቅሱ ክሬግ እውን በቲ መድሓኒት ምኽንያት ድቃስ ስለዝመጾ ምስ ደቀሰ ምስ ናይ ኣስፋልት ምልክት ተላቲሙ እቲ መኪና ይህሰ ንክሓድሩ ድማ ናብ ሓደ ሆቴል ይኸዱ ኣብኡ እውን ኬቲ ሜግን መድሓኒት ገይራ ክተስተያ ሓሲባ ከም ዝነበረት ስለዝተረዳኣ ንብሕታ ክላስ ንክወሃባ ነታ ሪሴፕሽን ትዛረባ ኣብቲ ድሓር ኬቲ ዝስተ ነገር ደልያ ክትሰቲ ምስ በለት ኣብ ጎና ረየን ብምምጻእ ከዋጋዓ ይጅምር ረየን እውን ብዙሕ ግዜ ምስ ሜግን ስለትሕልፊ ንብሕቲ ክረኽበካ ይከኣልኩን ብምባል ይስዕማ ተተሓሒዞም እውን ናብ ክላስ ብምኻድ ብሓንሳብ ይድቅሱ ሜግን ከዓ ንብሕታ ኣብ ባርና ሰተየት እያ ነይራ ክሬግ እውን ኣብ ጎና መጺኡ ብጽቡቕ መንፈስ ይዕልሉ ኣብቲ ንግሆ እውን ቁርሲ እናበልዑ እንከሎ ሜግን ንኬቲ ንሓደ ወዲ ክንብል ምሕዝነትና ናብ ሓደ ክነውድቕ ኣይግባእን ትብላ ኣብዚ መንጎ ድማ ኬቲ ተሰሓሒታ ምስ ረየን ከም ዝደቀሰት ምስ ተዛረበታ ሜግን እውን ብተመሳሳሊ ምስ ረየን ከም ዝደቀሰት ትዛረባ እሞ ክበኣሳ ይጅምራ ብቲ መንጎ ባእሲ እውን እቲ ጣውላ ኣብ ርእሲአን ይወድቕ ክሬግ እውን ንሜግን ምስ ኬቲ ይልዕለን ናይቲ ሆቴል በዓል ገዛ ድማ ንኬቲ ዘውደቐኦ ኣቕሓ ሪፖርት ንምግባር ፖሊስ ኣፀዊዑ ይእስረን ኣብ ተመሳሳሊ ሰዓት ከዓ ክሬግ ነቲ ማኪና ረየን ሰሪዕዎ ከም ዝኸደ ይዕዘብ ናይ ረየን እውን ናይ ፌስቡክ ገጽ ምስ ዝሪኦ ረየን ዝኸዶ መርዓ ናይ ካልእ ሰብ ዘይኮነስ ናይ ዓርሱ መርዓ እዩ ነይሩ ነዚ ዜና እውን ነተን ኣጓላት ይዛረበን ኬቲ ምስ ሜግን ረየን ዝገበረን ጉድ ቅድሚ መርዕኡ ናብ ሰበይቱ ከይደን ንምዝራብ ናብቲ መርዓ ክኸዳ ከም ዘለወን ተሰማሚዐን ነቲ ዝዓነወ ኣቕሓ ከፍ ኢለን ይኸዳ ኮይኑ ግን ናብቲ መርዓ ምስ በጽሓ ብጣዕሚ ረፊዱ ስለዝነበረ ናይቲ መርዓ ፕሮግራም ተወዲኡ እዩ ብርሕቐት እውን ረየን ንኬቲ ምስ ሜግን ስለዝረኣየን ጎይ ንክሕድም እናፈተነ ይረኽብኦ ጠጠው ኣቢለን እውን ንኽልቲአን ብዝገበረን ነገር ብጣዕሚ ከም ዝተቆጣዓ ይዛረበኦ ረየን ድማ ምስ ረኣኹ ክንክልቴኽን ኣብ መጀመርያ ትሒዙ ኣባይ ድሌት ስለዝነበረክን እዩ ከምዚ ዝገበርኩ ይብለን ታስተመርዓኹዋ ጓል እውን ካብ ቁልዕነተይ ትሒዘ ዝፈትዋ ስለዝኾንኩ ቤዛኽን መርዓይ ከይተፍርሳለይ ክብል ይምሕፀነን እዚ እውን እናዕለለን እንከሎ ሰበይቱ ትመጽእ ኬቲ ምስ ሜግን እውን ናይ ረየን በዓልቲ ገዛ ኣነ ዝበልክዎ ዘይኮይኑ ትብልን ተጨቃጫቂትን ሰብ ምዃና ይዕዘባ ንረየን እውን ሓዚነናሉ ድሕሪ ዓመታት በቲ መርዓ ከም ዝጠዓስ እናዕለላ ክቕልዳ ይጅምራ ኣብቲ ድሓር ሜግን ምስ ኬቲ ናብ ገዝአን ንምኻድ ናብ ኤርፖርት ይኸዳ እቲ ፍላይት ን4 ሰዓት ከም ዝተናወሐ ድሕሪ ምስማዕን ሜግን ንክሬግ ክትረኽቦ ትኸይድ ካብኡ እውን ንእሽተይ ድሕሪ ምዕላሎም ሜግን ሓቒፋ ትስዕሞ ካብኡ ድማ ናብቲ ኤርፖርት ተመሊሳ ንኬቲ ናይ ግድን መሓዙት ንኽንኮን ብሓንሳብ ክንነብረ ይብልናን ነናይ ዓርስና ገዛ ንክህልወናን ብዙሕ ናይ ዕረፍቲ ግዜና ብሓንሳብ ክንሕልፍ ንኽእል ኢና ትብላ ኬቲ እውን ናይ ሜግን ሓሳብ ከም ዝተሰማምዐት ተዛሪባ ናብ ሃገረን ይምለሳ ናብ ሃገረን ድሕሪ ምምላሰን ድማ ኬቲ ናብቲ ቤት ትምህርቲ ከይዳ ነቲ ዳይሬክተር ስርሓ ክትቅጽል ከም ትደሊ ትዛረቦ እቲ ዳይሬክተር እውን ንዓኣ ናይ ምስጓግ ሓሳቡ ቀይሩ ኣብዚ ሕጂ ናይ ቮሊቦል ኣሰልጣኒት ኮይና ንኽትሰርሕ ይዛረባ ሜግን ድማ ምስ ክሬግ ናይ ፍቕሪ ርክብ ጀሚራ እቲ ታሪኽ ኣብዚ እዩ ዝውዳእ
ናይ ሎማዓንቲ ፊልም ነዚ ይመስል ነይሩ ፈቲኹም ክትኩኑ ተስፋ ይገብር ነዚ ቻናል ንምሕጋዝ ላይክ ሳብስክራይብ ሼር ምግባር ኣይትረስዑ ኣብ ቀጻሊ ክሳብ ንራኸብ ሰላም ንዓኹም